هيا كمي حبيركم في اللي كان رأزلهم أو أفريقيا أزلهم كمي يبلكم تعنا قبلنا تأتوا تغليهم أماني كمي يفيركم أب كان رأزلهم أو أفريقيا أزلهم كمي يمشيكم مالتي سنبت كمي يالو بغمين عبي كبرتها بكا زاركي كمي يالو نابرا أب كان رأيهم زلهم كله سلامي مني خاشم كا زاركي بغمين عبت ولا لا بالعوز أب كلنا أبي غير لغا أب أفريقيا ريخا ولا كندا ودك على غير ديغا انتي وان لا تجمير دا بالعوز تلان قانا حجندي زلو حجندي رفيدو كابيتك شندرو تملشكم أو داويت صبوري لا داويت عاركي كم يالو نبرة كندا كافتم سرعة سرعة دلو ديغا ولا كافتم سرعة دلو نوح جركا ديغا داويت عاركي أبزا عادي متشيكا دحاني وثيرا قدن كافتم سرعة ندلي نوح جركا ديغا أبزا عادي شوية حكينا كان يوم عمد كل عمد دراسة قبل تسرع لي رغب كانوني قربت إني حرصاني حقاس أتليس دغنا ولا يعبي ناس صراحة تركبيها أب كالغاري جينا اللون نسكي عرفتيني رم أب كالغاري يا حاتم يقول لك زي كالغاري جوفير قال قال له قليم دولني سقى حجنا من تأدي رغب كان ده
يا سو هذا ورع قال يكون اوكي سالت صورة شريعة يعني مودي حسن الصورة هذا عنده وين ما يردي ولا غدا سالت صورة عند حرجة كاس هيرت بوالي خمس الإنزال وين عقدي ولا غادي وين يجرو مكان يروم اليوم تعنا قبلنا الفاز تي في كم يبيع كذا عارفي جامد عاركي جوفير قلاب كالجارسي كل جزء قال له قليل لون يوم توم يعرفت قال له مساير شر كالجارس أمته يا عاتمي كمي يوب كالجارس راح يركب قليل لون دي إن جوفير عايشاني قليل دلو I don't know نعرفهم ديم ولا حقهم يمكن إزقوانهم ويداوي تعرفي كم زناتي يوتيوب فتنترا يوتيوب صراحة اوكي ني حبشا ساندات صقمنا يا كل يوم حبشا بفلايكم دخونه سوات قال انا على لندينا تي كونترات حزم ولف انا واغاري زقوم سلام كينم قال موت امس انم قال يقارص وي مالتي بصح سواتكم دغاتو مالو سو تواو او قصيرو مورسال هذا نغور سبشو يغدا مالتي عندبت قارص كله كم زنات كمالتي يا فتين كابز حق جيمجو يا سجاب صراحة تركب فتن كان زي يوتيوب قال فتن ذير ويا تيك توك متسيقى صراحة يوتيوب تيك توك صراحة لايف من أدقاء قال بو صراحة فتن مالتي في سوشيال ميديا سجاب صراحة تركب مالتي يا سامرني حجي أبزي فورت ماك مير يا فورت ماك مير فولت مسوات قليل له أو يدلو زي نا أويل ندا غازن سب كله كله أو كم زعر كم حاجة ما نيجي هلو كادي كونس عارف كم حاجة كله هلو أو نهار اليوم خا ينبرو خمالتي تناتهم كامباني مع ساير قبل مع تناتهم ذلهم كفتة بوتاس هاي قبل جمهور قري نيجي كمالتي تزي هاللي كان تفلت أدخلنيها نار واجين فتنك أب جوجل عتيقة أب على الفورت ماك ميري زلوا كامب أنتات كامب سيرش كنا ومالتي تتاخد كلن تاخد كل ذي يكون كتراقبوا تغليقات ويب سايت جين فتن كنا ما أبلاي موبايل كذا ده رقيب كخاص الكارجي مسألة اللي مالتي هيرجو بلو حجي غير ما كان استحاوي على المسابس أنا نعوها ما نعتقون مناتو كمزي ولا نوي حجاري الكاغلة تحتهم قلمش رزي مدري عم هذا نقول لهم ولا شيء رزي ما مساوي كم كا استخدام رئيس لريتهم بزح السواس اللي يوم متصنعوا أقعد أمين قال سواد هاي رجوا بقلم ولا شيء ناس قاعد بجاهر جمهورنا له أو تجميلهم كا كنا قري مالتي عرفت نادي بوست اللي قبلي تفتنوا مالتي يا بعد فورت ماك ميري سواد كونتاكت قال يقبرني ولا سبيشالي نعاي مالتي بزهر له صراحة كنا كده كاتري الحمد لله مالتي سو تسفاي بقولهم كيف لك خمي جراب لك أجين مفتاني مالتي حدا خانيرو توماس دبال أب فورت ماك ميري بجنزبي قالي تيبلو أنا يروحوني رفت مجمع ساعات ناتو خاسكي تكس قبر اللي خاناتو دم
ቴክስት ግበረለይ በሜሴንጀር ገለሞን ናቱ ናምበር ክስደልከ ፀገም የብሉን ጉቦ ይዛርጊ ምስጋና ገለ ዘለ ይኮነ ማለት ተአቱ ገለምበር ከምሳቀት ንእሽተይ ሓበሬታ ስለዝሃብኩስ ዓብይ ነገር ኣይኮነን ቴክስት ግበረለይ ብውሽጢ ናምበር ናይቲ ወዲ ክሰደልከ ቶማስ ይበሃል ብገንዘብ ይሃየር ደግብር ገለ ይብሉን ቀድም ማለት እዩ ንዓይ ኣይእተወንን ግን እንድሕሪ እቲ ካሱ ካብታ ናይ መጀመርያ ደሞዝካ ኮሚሽን ተሓስበሉ ኢኻ ኣብኡ ክትወካ ከሎ ከዓ ባዕሉ ረዚመ ኣዳልዩ ከምኡ ድማ ረዚመ ላይክ ዓመት 2 ዓመት ከም ስራሕካ ገይሩ ዘዳለወልካ ማለት እዩ ናይ እንታይ ዝበሃል ስካፎልድ ማለት እዩ ናይ ስካፎልድ ክንዲዛ ዓመት ሰሪሑ ገለ ኢሉ ይፅሕፈልካ ብኡ ሽዑ ሃየር ትግበር ማለት እዩ ናምበሩ ክሰደልከ ደውልካ ትረኽቦ ማለት እዩ ኣብዚ ኤድመንተን እዩ ዘሎ ካልእ ድማ ምንታይ ይደኣሉ ኣብ ሊንክደን ካ ትቸክ ግበሮ በኣል ኣብ ሊንክደን ገለ ከዓ ሊንክደን ድሕሪ ሃልይካ ዳውንሎድ ግበራ ብኡ ክፈት ኢሜል ጌርካ ላይክ ሳይን ኢን ኢልካ እቶ ብኡ ከዓ ፈትኑ ኣብ ካናዳ ዘለው ካምፓኒታት በቲ ዘለኩም ረዚመካ ፅቡቅ ጌርካ ኣዳልዎ ሰዳለኸ ሊንክደን ከዓ ክትረክብ ትኽእል ኢኻ በኣታ ኣይተብዛሓልና ጊደፍ ኣይተብዛሓልና እንታይ ጌርና ንሕና ንኣን ወላ ሓንቲ ገበርና ያ ከምቲ ተሸጊርኩም ላይክ ስራሕ እናማጣልኩም ገለ እምበር ስቀልካ ከምቲ ተዛሪብካ ምስጋና ገለ ዘድልያ ኣይኮነን ሊንክደን ፈትን ሊንክደን ክሕግዘካ ይኽእል ካልእ ምዝናይ ሕጂ ምዝናይ ዘመናትና ከዓ ድኸይድ ስራሕ እንተላሊካ ንኣብነት ኣብ ግራፊክስ ንፉዕ እንድሕር ኮይንካ ቪድዮ ኤዲቲንግ ንፉዕ እንድሕር ኮይንካ ዝተፈላለዩ ብሶሻል ሚድያ ማናጀር ገለ ተትፍታት እንድሕር ኮይንካ ያ ኣብ ወርክ ገለ ዝበሃል ኣሎ ኣብኡ ኣቲኻ ፈትን ማለት እዩ ኣብኡ ፍትን ትኽእል ኢኻ ማለት እዩ ምስ ከምኡ ደይ ከይድ ሃሊካ ሞያ ገለ ግን ኣብ ሊንክደን ጥራሕኻ ትፍትን ትኽእል ሊንክደን ፈትኖ ካልእ ያ ኢንዲድ ከዓ ንክንደይ ሰብ ድሕለለ ኣብኡ ካ ፈትኖ ማለት እዩ ኣብኡ ትፍትኖ ከለካ ግን ስቂልካ ደይኩምካ ረዚመካ ትሰደሎም እቲ ካምፓኒ ናቶም ኣውፅኦ እቲ ኣድራሻ ማለት እዩ እቲ ኣድራሻ ተውፅኦ ናብቲ ካምፓኒ ኢኻ ትኸይድ ብኣካል ማለት እዩ ከድካ ተዛረቦም እንድሕር ሃይራይ ንገብር እና ዘለና ኢሎም ካ ኣትሊስት ኮላ ቮለንታሪ ክሰርሕ በሎ ማለት እዩ ቮለንታሪ እናሰርሕካ ኣይሆ ምስ ግዜ ሃየር ገብሩካ ይኽእሉ እዮም ማለት እዩ እዛ ጥልመዳ ኣብ ኩሉ እያ ላሓ ኣብ ኩሉ እያ ምቕባል ጥራሕ ንኩሉ ሰብ እዮም ፀልሞ ኢቨን ንዓይኒ ባዕሉ ፍቲ መጀመርያ ሰዓት it was hard like ከቢድ ነይሩ ግን ያ ከም ደይሓልፍ የለን እስኹም ከዓ ከምኡ ኢኹም ክኸውን ትኽእሉ ማለት እዩ ገለዮም ክእለ ተወካይና ይብሉኻ ወላ ትፈልጦም ዝነበርካ ቀደም ኣብ ካምፕ ክኸውን ይኽእል እዩ ኣብ ማዓስከራት ገለ ክነእ ተወካይ ይብሉኻ ነዲኻ ማይ ውረደላ ይብሉኻ ማለት እዩ ኣብ ኩሉ እዩ ዘሎ ኣብ ኩሉ ኣሽምካ ነብስኻ 7 ወርሒ ጌርካስ ንሕና ከማ ናብቲ መጀመርያ ሰዓት ከምኡ ይብሉና ነይሩ ማለት እዩ ብዝተኻእለካ መጠን ኣብዛ ዓዲ ኣብ ካናዳ ሓንቲ ነገር ትሪኣ ነገር እንታይ እያ ኩላ ብሰሪኻ ምዃና ጥሪሕካ ትሪኣ ማለት እዩ ምናልባት ሰብ ረኺብካ ኣብ ሶሻል ሚድያ ገለ ክትወካ ይኽእል ክኸውን ግን መብዛሕትኡ ነዲኻ ማይ ውረደላ እዩ ዝብለካ ማለት እዩ ኣብ ዝረኸብከ ማለት ግን ከምኡ እዩ ኩሉ ሰብ ከምኡ ይብል ኢልካ እሶም ዘይምባል ምስ ሰብ ምርኻ ማለት እዩ ዝተኻእለካ መጠን ትፍትን ተእትዮም ካ ፅቡቅ ኣተውካን ከዓ ጉዕዞኻ ትቕፅል ማለት እዩ ስላም ትረክብ ረዚመኻ ያ ፅቡቅ እንድሕር ፅሒፍካ እሱ ሊንክደን ፈትን ኣብ ሊንክደን ኣቲኻ ኣብኡ ትረክብ ትኽእል ኣትሊስት ከማን ኣድራሻ ናይቲ ካምፓኒ እንድሕር ረኺብካ ብኣካል ትኸይድ ናብቲ ካምፓኒ ከይድካ ከዓ ዘድልየካ ነገር ተሓትት ማለት እዩ እንድሕር ኣይነእቱና ዘለና ትብል እንተኢሎሙ ከዓ ወላ ቮለንታሪ ወላ ክሰርሕ ይኽእል እዩ ትብል ማለት እዩ ከምኡ ጌርካ ፈትን ዳው ዝዓርፍ ተዘይኮይኑ ከዓ ዩቱብ ክፈት ዩቱብ ከፊትካ ግድን ከም ዝወፂኻ ምዝራብ ገለ ዘይኮነ ዝተፈላለዩ ቪድዮታት ማለት እዩ ካብ በዓል ፒንተረስት ኣውፅኢኻ ኤዲት ትገብሮ ኤዲት ጌርካ ከዓ ፖስት ትብል ማለት እዩ ፖስት እናገበርካ
يا مسكزي أهو channel كا أبلاي تقبل أدسنس كم مونتايز تقبل راجل قليل ማለት እዩ ስኻ ጎን ጎን ምክንያቱ ኣቢልካ ስለ ዘላ ሞባይል ናይ ዝተፈላለዩ ሰባት ካብ ትርኢ ዩቱብ ምጅማርካ ፅቡቅ እዩ ማለት እዩ ምናልባት ኣብቲ መጀመርያ ግዜ ቀልጢፍካ ሳንቲም ደቂ ትረኽበሉ ትኽእል ኢኻ ግን ይስራሕ ኣለዎ ትብል ትኽእል ኢኻ ማለት እዩ ስጋብ ስራሕ ትረክብ ቋም ማለት እዩ ሞባይልካ ናብ ውዕል ናብ ማዕላ ተውዒላ ማለት እዩ 40,000 ይብልኸም ናይ ባሓቂ ተቐዲምካ ገንዘብ ክትበይ ነበረካ ያ ቀዲምካ ገንዘብ ኣይታ ፕሊስ ኣብዚ ሓደ ቀዲምኩም ገንዘብ ኣይታ ኣነ ኮ ኢትዮጵያ ስለ ዝነበርኩ ተቐዲመ ገንዘብ ኣይብኒ ምክንያቱ ኣብ ኢትዮጵያ ክንደይ ግዜ ስለተፅፋዖ ንስኹም ከዓ ቅድሚ ትደልይዎ ነገር ምርካብኩም እቲ ሓደ ሰብ ዝኾነ ነገር ኣማፂልካ ነቲ ጉዳይካ ምስ ወዳእልካ እቲ ጉዳይካ ትክክለኛ ምዃኑ ኣረጋጊፅካ ገንዘብ ክትከፍል ዘለካ ማለት እዩ ወይ ከዓ ኣቀዲምካ ክፈል እንተኢልካ ከዓ ሳልሳይ ኣካል ጌርካ ትስራሕ ማለት እዩ ኣለበለዚያ ከቢድ ማለት እዩ ያغلي ኩሉ ብገንዘብ ይኸይን ደሎ ምስ ካልእ ሕብረተሰብ ከዓ ተራኸብ ማለት እዩ ላይክ ምስባዕ እዞም ሶማሊ ገለ ኣለዉ ናብ ቲም ወርተር ማክዶናል ገለ ኸይልካ ሻሰት ኣብኡ ከዓ ሰባት ተላለ ፃዓዱ ክኾኑ ክእሉ እዮም ሞርካ እዞም ኢስት ኣፍሪካ ከዓ ማለት እዩ ከም በዓል ሶማል ጅቡቲ ገለ ምስኦም ከዓ ተራኺብካ ፈትን ኢኻ ባ لعبة جديدة كيسة معنا يريك له بايزوي يريك له ألبرت أينشتاين أو ألبرت أينشتاين سمعتها بكودي anyway كم غير كفت نداوي تعرف كم غير كفت كلا يجي قال 400 غيت بالله يا كان ذاتنا تعرف بخم فيديو أقوم الكلام كم كان أقول 400 تقولوا قال كم زنات كاميرا زبالو انتايلو كارا يلون بالنا بقول أخي تومنا يلو أيضا مرة هذه نداوي ذلك كم زول خاجر كان في حثر تربل شو ندحر سينجا هذا ولا عندي صورتك تقبريز لك يوتيوب جمر أبزع عاد سرعة عندي هرت زايم يوتيوب مجمار حشك
انت حماقة زي كان بعل فيديو رياكشن كسرع تغليقة مالتي الناي سبات كنتي بكامتيغا مسحق لي ولا ما تطرو نوعو رياكشن كسرع تغليقة مالتي كابلغا يا بفلا بسعازي بي اي غير كاس جيم كاغله ناي بعل دونالد ترامب اندام ساغا انا عايش قول غيرك بودكاست الناس راح فلو غير سرع تغليقة مالتي سياب سرع تركم مالتي كاب سرع من لا يسرع مفتري حاجة وانا عن ايرمان تنمسا ولكا ايرمان تنمسا هادله አንበሳ ያ ከምኡ ባኒ ያ ተስፋ ዲሞክራሲ ደይምምራር ሰው መቐፀል ጥራይ ብፍላይ ኣብ ካናሲ ብዙሕ ዩቱብ ዝሰርሕ ሰብ የለን ኣትሊስት ናይ መዓልቲ ትውዕሎ ገለ ንኣብነት ስፖርት ተኸይድቲ ኮንካ ኣብኡ ቪድዮ ትሰርሕ ኩዕሶ ትፃወቲ ኮንካ ኩዕሶ እንዳተፃወትኩም ገለ ቀሊል እዩ ያዳ ይፋለ እንዲ ካብ ንኣብነት ኣነ ዝጥቀመሎም በዓል ቻትጂፒቲ ጥቀም ዝኾነ ነገር ካብ ኢለ ውፅእ ቻትጂፒቲ ካልእ ኣለዉ በዓል ሮናልዶ ገለ ዝበሃሉ ኢኣይ እዚ ደለኻ እንታይ ኢኻ ትደሊ እስኻ እዩ እስኻ ትደሊ ማለት እንታይ ኢኻ ትጥቀም ትደሊ ተስፋ ምራ ተስፋ ይቆርጥ ዛዕሪ ያ ፅቡቅ ቀሊል እዩ ንኣብነት ኣብ ሰዓት እዚ እንታይ ዘሎ ዝኾነ ነገር ዩቱብ ትኸፍት ዩቱብ ከፊትካ ከዓ ንኣብነት ናይ ዝኾነ ዝዛረብ ዘሎ ኣካል ኣምፂኻ ንዕኡ ናብ ንእሽተይ ቆልዓ ተቐይሮት ንእሽተይ ቆልዓ ኣብ ፖድካስት እናዛረበ ከሎ እቲ ድምፂ ድማ እታ ቪድዮ ዝነበረት ናብ ድምፂ ተቐይራ ማለት እዩ ሽዑ እቲ ቪድዮ ዝነበረ ናብ ንእሽተይ ጨርክያ ዘለካ ሰብ ናብቲ ድምፂ እንታይ ባሎ ትገብሮ ማለት ጀነሬት ጌርካ ትወባል ማለት እዩ ወላ ሓንቲ ክባን የድልየካኒ ሓንቲ ቪድዮ ላ እታ ቪድዮ ዝዛረብ ዘሎ ሰብ ስክሪንሾት ትገብሮ ማለት እዩ ብዙሕ ሰብ ኣብዚ ዝለሓደ ኩሉ ከምዚ ማለት እዩ ንሓደ ዝረአየካ ኣሎ Very simply, you can leave. You can leave right now. Come back if you want. Don't come back. It's okay too. If you're not happy, you can leave. But if you're not happy, you know? I hate you. What? ኮምፒተር እንዳሰራሕካ ትጥቀም ትኽእል ኢኻ ማለት እዩ ኣትሊስት ይሰርሕ ኣለኹ ገለ መበል ኾነ ከይረጋግዐካ ማለት ስራሕ እንተዘይሃልይካ ብጣዕሚ ክኸፍእ ማለት ክኽብድ ማለት እዩ ሓንጎልካ ይቀስኒ ገለ ሰው ደደካሕካ ተረኺብካ ከዓ ታክሲ መንኪና ገዚእኻ ደሊቨር ምስራሕ
أيوة ጽቡቕ ኣለኻ ጀስ በትናቶም ተቐስጥ ኣይደ ኮና ክንነብር ዘለና ጽቡቕ እንዴትናቶም ዝኸዶ ወይ ዝተዓወቶ ሰው ኣብቲ ናቶም ደረጃ ከዓ ወላ ኣይንብፃሕ ሰው ክንጅምሮ ግን ኣለና ትጉዕዞ ማለት እዩ ዝኾነ ነገር በቃ ተይ ከመይ ጌራ ረዳይከ በቃ ኣብቲ ዘለካ ሽግር በዚ ሽግርካ ዲኩምካ ንምንታይ ዲኩምካ ዝብል ሰው ምፍሓር ማለት እዩ ፍሒርካ መውፃኢ ዝኾነ ነገር በዚ ስራሕ እንድሕር ምርካብ ሲኢንካ በዚ ትፍትን በዚ ተቐሊካ በዚ ስጋብ ትንፋስ ስጋብ ዘላ ያ ምፍላስ እዩ ክሰደልከ ኖ ፕሮብለም ክሰደልከ ዛዕርፊ ያ ኣለኻ ማለት ድምፂ ዝኮነ ክሰደልከየ ደው ኢልካ ተሓቶ ማለት እዩ ከምዚ ኢሉ ሓደ ሰብ ይብኒ ሽምጥ ቃሳ የድለቀኒ ከምዚ ኢሉ ሓደ ሰብ ይብኒ ናይ ካምፕ ስራሕ ኣሎ ኢሉኒ እሞ ከመይ ጌርካ ተትወን ተኸሎ ገለፅ ብሎ ኣይሁን ክሓግዘካ ተዘይሓጊዝካ ከዓ ክፈልጡ ሰባት ኣለዎ ድን ከምዚ ናትካ ንስኻ ዝገብሮ ዝነበርካ ገለፅ ብሎ ማለት እዩ ወይ كنا حتى روني دويلنا حجي دوس على هذا حتى دويلك يا شكا كم يلو ما عند بوتاتك دويل كاس دراها هابي فازر ديل كامرو برافو يا I like it كوميدي عم نزعرك كوميدي عم like كوميدي عم نسكر متعامل في التمارين ولا كم زي كوم أمينو سها قوم تا ممكن كبعان سباي سرح أتليست يجين كوميدي عم نسب نهارلي نتهم كوميدي عم نسب أتليست بخوم خم زلهم ينقروا مالتي شو بتعمل على هيك بالعادة كلو لبس كوال بشي دويلك هابي فازر دي بقول نبغى أقوم بالله توماس شو معلم اسمه Hello? Record your message. When you have finished recording, you may hang up. أي تقبل أن نعرف سوري زعركي سوري كيف لا يقبل أني أوردت مع التخم مسلا دوغني سو جين بيسترون زعركي أي تقبل توماس أي تقبل أن سو كسدل كي برايفت تدور كات في تنوس خا تلي تقبل كات تكست قبله أبي بوتا يا خاني ركا كابادش دي خامس كا ولا كامبالا شو ساقم نبايو بنعرف
ንምንታይ ኮሜዲ ዘይትፍትን እንዳለ ዓርኪ ኮሜዲ ፈትን እዚ ትብሎ ዘለኻ ሞዴል ትብሎ ዘለኻ የለኹ ነው ኣው የለኹ እንግዲህ እዛ ገዓትኪ ናይ ተላእኳን ባዙ ካፍተን ትፈትወኒ ማዘር ኩሉ ግዜ ገዓት ገለ ክብላ ከለኹ ገዓት ለይ ኣይትፀልኦ ዲኻ ዝብለኒ ነይራ ማለት እዩ ንጎ ወላ እንዳበልዓኻ ሳይፀልኦ ዲኻ ዝብለኒ ነይራ እታ ሞዴል ትበልከያ ሰብ ድለየላ እታ ገዓት ግን ኣብቲ ከባቢ ከምቲ ዝብሉ መፃኹ ነይረ ማለት እዩ ዳዊት ኣርጌሲ ያ መትያትን ላዳዊት ኣርጌ እንካ ዳዊት ኣርጌ ክሰደልካ يا جدا داود عاركي كسب سوق دي بالك كل يجي ناي حبني من شنو أبا لا كل يجي دست بلني ناي أثرش شنو ما نجيبه يا شو مرش كم جي بزخنا قينس تلقايته تغيير كاتم فاحك تدي كم قوي تدي غا ታተበል ገለ እንዳበላ ባህል ወጣ አንተና ድምጻ ማይደስ ለነ ማለት ሽሙ ጠፊኒ ዶክተር ያርሲዩ ጸገም ልባል ነው ታሪክ ጸገም ልባል ثانك يو كا كل جزء كومنت خير قال لي يا طعمي ابو شيء يبركا سو يا فلت على حساب بخونه صحاب قالت تزون على دز بلوغين شي بايزو كومينير انا 5 ساعه عادي بخونه نقرا صحيفه قال له لايك قالت لي طعمي الفوتني رقم مالتي when I was 19 20 قال لنا كل واحد سو
ካብኮም ጀመርኩ በቃ ከምዚ ናይኩም ዓይነት ሰብ ኮይነ ማለት ላይክ ትናቴ ማይንድ ከምዚ ኔጋቲቭ ነገራት ዘይቅበል በቃ ፖዚቲቭ ነገራት ጥራይ ዝቅበል ማለት እዩ ያ keep going my friend by the way ኣብ ኤድመንተን ዘለኻ ይመስለኒ ነይሩ መርሓባ ሙዚቃ ሰላም ዲ ኣብ ካናዳ ተለይኸ ከመይ ይውዕልኪ ኣብ ኣፍሪካ እንተለይኸ ከዓ ከመይ ምሲኻ ይመስለኒ ዘሎ ኣፍሪካ ያ ርግዓ ሰርታ ሓለኸ እዩ ከመይ ምሲኻ ብኣፍሪካ ተለይኸ ማለት ዳዊት ዓርኪ በቀዳማይ ልሰርኩልካ ሊንክ ኣይሰለጠካ ንሱ ያ ተሰልጠካ ካሰልጥን ንበልካ ነርካ ያ ካብ ሊንክድን ኢኻ ማን ሰይደልካ ነይረ ካብ ሊንክድን ዝረኸብኩ እዩ ሶ ኣብ ሊንክድን ፈትን ኢኻ ሊንክድን ብጣዕሚ እዩ ሰብ እንታይ ትበሃሉ ስራሕ ዝረክብ ማለት እዩ ረዚምኻ በደንብ ኣስተኻኽሎ ሊንክድን ከጨፋጭፍ ብፍላይ ኣብ ሰዓት ዝድሸርዕ ዘሎ ማታት ከዓ ቪዲዮ ኤዲቲንግ ግራፊክስ ሶሻል ሚዲያ ማናጀር ብዙሕ ብጣዕሚ ይሰርሕ እሱ ማለት እዩ ኣብኡ ፈትን ኢኻ ኮፍ ኢልካ ኣብ ግዜኻ ከምዚ ሕጂ ኮፍ ኢልና ንዕሎ ዘለና ቤቱ ኣብ ግዜ ዝረኸብካሉ ምስ ሰባት ምዕላል ገዲፍካ ገለ በይንኻ ኣብ ገዛ ተምሃሮ እሱ ማለት እዩ ቪዲዮ ኤዲቲንግ ባዕልኻ ቅድሚ ሕጂ ኣብ ትምህርቲ ፅቡቕ ስእልና እየትስእልና ነርካ ቤዚክ ስለዝኾነ እሱ ኣብ ግራፊክስ ክዕግዘካ እዩ ማለት እዩ ኣብ ሰዓት ብዙሕ ሰብ ይኸምኡ ዝደሊ ማለት እዩ ዝኾነ ሰብ ምሳይ ገለገለ ዩቱበራት ገለ ክረክብ ከሎ ከዓ ይሓትን እዮም ማለት እዩ ኣታ ቀንስ ዝበለ ቪዲዮ ኤዲተር ነንረክብኩም ምስራሕንያ ነርና ብኦም ገለ እዮም ዝብልካ ማለት እዩ ፈትን ቪዲዮ ኤዲቲንግ ገለ ማለት እዩ ቤላ ዝኽእሎ ጥራይ ይኹን ዝኽእሎ ይኹን ሙዚቃ Happy Father Day ka. Ang kahit sa kabili na bukid. Dawil ki. ያ ይጠቅም የለም ባዮ ያው ካናዳ አው ንካራ አስኪያት ነጽሞያ ካብ አፍሪካ ዘይጠቅም የለም እንታይ ተዝናይ መጽ ሰርቲፊኬት ከምዚ ላይክ ናይሮቢ ማለት 3 ዓመት ገለ ዝወዳና ወይ ዲግሪ ዲፕሎማ ገለ እንዳርክን ጽበቀ ማለት አትሊስት ብዙ ሀብዛ አዳኝ ሽገርና ማለት ናብ ካናዳ ትመጡ ንእስቲ ከማን ንእስቲ ኢቭን ባል ባርቤሪ በጣም ይጠቅማል አንዱ ማለት ኦሬዲ ቋንቋ ያለካል አብና ኤርትራን ተቆጥተው አሰራት ይፈልጋ ማለት
ካብ ኣፍሪካ ሓዝኩም ትመፁ ሞያ ዘይጠቅም የለን ኣብ ዓዲ ማለት እዩ ዝበለፀ ክኾነልኩም ግን እንታይ እዩ ሰርቲፊኬት ናይ ወሲድኩምሉ ዝፀበቐ ይሆነልኩም ማለት እዩ ነርሲንግ ብጣዕሚ ይሰርሕ ኣሎ ዓዲ ከምኡ ድመሃራ መሓዝት ኣለዋ ሕዝክሞ ምፅ ማለት እዩ ንካራ ዘይጠቅም እንታይ ይመስልኩም ጥራሕ ኢልካ ምምፃእ ጥራሕ ዘይጠቅም በርበረ ሽሮ ሒዝካ ተመፂኻ ጥራሕ ዘይጠቅም ሞያ ሒዝካ ተመፂኻ ይጠቕመካ ይብላል ተምሃሪ ምስ ሓፍተይ ክሕግዘኪ ብዛዕዲ ማለት እዩ ካልእ ኸ ናይ ኢድ ስራሓት ገለ ከዓ ናይ ኣዋልድ ስራሓት ናይ ኢድ ገለ ምስ ኣሎ ከምኡ ከዓ ሕዝኪ ተመፂኻ ፅቡቅ እዩ ማለት እዩ ሕግዘካ ኣትሊስት ብግልኻ ዝሰርሕሉ ተኽእል ኢኹ ማለት እዩ ኣብዚ ዓዲ ሞር ከም ኣዋልድ ብግለ ንሰርሓሉ እንታይ ከምዚ ዲኮር ገለ ይጥቀማ እየን ናተን ማለት እዩ ገዚአን ገለ ጥምቀት መርዓ ገለ ከም ከሎ ንዑ ይሸላልሞ ገለ ማለት እዩ ናይ ዲኮር ከምኡ ናይ ሜክኣፕ ገለ ካልእ ኸ የለን ናይ ኣዋልድ شخاب بقول لك ما قلنا إنه بعده ما قلنا نقول كونه بعده أحس كذا ما تيجي تقول ما عليه أبكم مثال لك اللي مدخل صبوا نعرفين حق زي كذا على مالتي أيوة سبسكرايب جيرك خاطر خوني لا تسفاجو
be alright. It's gonna be alright. It's gonna be alright. It's gonna be alright. It's gonna be alright.